ካልኣይቲ መልእኽቲ ዮሐንስ ካብ መራሕ ቤተ ክርስቲያን ናብ ታሕሪት እመቤትን ናብቶም ኣነ ብሓቂ ዘፍቅሮም ደቃን ኣነ በይነይ ዘይኮንኩስ እቶም ነቲ ሓቂ ዘይፈልጥዋ ዘበሉ ኩላቶም ድማ ዘፍቅርዎም እነፍቅሮም ድማ ስለታ ኣባና ዘላ ንዘለኣለም ከኣምሳናት ትነብር ሓቂ ኢልና ኢና ካብ እግዚኣብሔር ኣቦናን ካብ ኢየሱስ ክርስቶስ ወዱን እግዚኣብሔር ኣቦን ጸጋን ምሕረትን ሰላምን ብሓቅን ብፍቕርን ምሳና ክኸውን እዩ ገለ ኻብ ደቅኺ ከምቲ ኻብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝነብሩ ስለ ዝረኸብኩ ብዙሕ እሕጐስ ኣለኹ ሕጂ ድማ እመቤተይ ሓድሽ ዘይኮነስ እቲ ኻብ መጀመርታ ዝነበረና ትእዛዝ እየ ዝጽሕፈልኪ ዘለኹ ማለት ንሓድሕና ኽንፋቐር እልምነክ ኣለኹ ፍቕሪ ማለት ትእዛዛት ኣምላኽ እናፈጸምካ ምንባር ማለት እዩ ከምቲ ኻብ መጀመርታ ዝሰማዕኩምዎ እቲ ትእዛዝ ብፍቕሪ ንበሩ ዝብል እዩ ኢየሱስ ክርስቶስ ሰብ ኮይኑ ብሥጋ ኸም ዝመጸ ዘይእመኑ ብዙሓት መስሓቲ ኣብ ዓለም ተላዒሎም ኣለዉ መስሓትን ጸረ ክርስቶስን ዝበሃል ከዓ ኸምዚ ዝበለ እዩ ምሉእ ዓስቢ ኽትቅበሉ እምበር ነቲ ዝጸዓርኩምሉ ምእንቲ ኸይተጥፍእዎ ተጠንቀቑ እቲ ኻብ ትምህርቲ ክርስቶስ ዘይዝምብል ኣብኡውን ዘይጸንዕ ኣምላኽ ኣብኡ የሎን እቲ ኣብ ትምህርቲ ክርስቶስ ዘይጸንዕ ኣብን ወልድን ኣብኡ ኣለዉ ዝኾነ ይኹን ትምህርቲ ክርስቶስ ከይሓዘ ናባኻትኩም እንተ መጸ ኣብ ቤትኩም ኣይትቀበልዎ ሰላም እውን ኣይትበልዎ ከመይ እቲ ሰላም ዚብሎ ኣብቲ እኩይ ግብሩ ሓቢርዎ እዩ ብወረቐትን ብቐለምን ደኣ ኽገብሮ ኣይደልኹን እምበር ናባኻትኩም ዝጽሕፎ ብዙውሕ ነገር ነይሩኒ ግና ኸ ሓጐስና ምሉእ ምእንቲ ኺኸውን ናባኻትኩም ክመጽእ እሞ ኣፍ ንኣፍ ክዛረበኩም ተስፋ ግብር ኣለኹ ደቂ ታሕሪቲ ሓብቲኺ ሰላም ይብልኹ ኣለዉ